أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب. السلام عليكم. التدريب 18. اقرأ واحفظ. ኣንቢብካ ኣሕፈዝ፣ ሜሞራይዝ ግበሮ ወይ ኣጽንዕ ወይ ኣሕፈዝ፣ ሕፈዞ፣ احفظ. بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. إياك نعبد وإياك نستعين. اهدنا الصراط المستقيم. صراط الذين أنعمت عليهم غير المغضوب عليهم ولا الضالين. ሕጂ በዚ ናይ ተጅዊድ ገለ እንተ ደኣ ክንኸይድ ኮይና ካልእ ኣብ ካልእ ክንኣቱ ኢና። ካልእ ደርስ ኣለዎ ናቱ። በስ ቅራኣ ዓድያ። اقرأ واحفظ። ከምቲ ንሱ ዝበለና اقرأ واحفظ። ባረካ ናይ ፋትሓ ቀልጢፉ ግዜ ከየጥፋእና። بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. إياك نعبد وإياك نستعين. اهدنا الصراط المستقيم. صراط الذين أنعمت عليهم غير المغضوب عليهم ولا الضالين. طيب፣ ኣብዚኣ ሕጂ እዚኣ ኣሌፍ ኣልሓምዱ እንታይ ዓይነት ኣሌፍ እያ? እንታይ ዓይነት ሃምዛ እያ? ወስል ድያ ወላ ቀጥዕ? ጀስት እቲ ወስል። ሙራጃዓ ክንገብር። ወስል። እዚኣ ኸ ረብል ዓለም እዚኣ ኣሌፍ እዚኣ ወስል ድያ ወላ ቀጥዕ? ወስል። እዚኣ ኣራሕማን ኣሌፍ እዚኣ ወስል ድያ ቀጥዕ? ወስል። طيب፣ እዚኣ ኣራሒም ኣሌፍ እዚኣ ወስል ድያ ቀጥዕ? ወስል። طيب፣ የውም ዲን እዚኣ ኣሌፍ እዚኣ ወስል ድያ ቀጥዕ? ወስል። ወስል። እዚኣ ኢያካ እዚኣ ቀጥዕ ድያ ወስል? ቀጥዕ። ቀጥዕ። ወኢያካ እዚኣ ኢያካ ኣሌፍ እዚኣ ቀጥዕ ድያ ወስል? ወስል። ወስል። እህዲና እዚኣ ኣሌፍ ወስል ድያ ቀጥዕ? ወስል። ወስል። ኣስራጣ እዚኣ ኣሌፍ እዚኣ ወስል ድያ ቀጥዕ? ወስል። ኣልሙስተቂም ወስል ድያ ቀጥዕ? ወስል። ሲራጣ ኣለዚነ ኣሌፍ እዚኣ ወስል ድያ ቀጥዕ? ወስል። ኣንዓምተ ወስል ድያ ቀጥዕ? ቀጥዕ። ቀጥዕ። غير المغضوب ኣሌፍ እዚኣ ወስል ድያ ቀጥዕ? ወስል። ولا الضالين፣ الضالين እዚኣ ኣሌፍ ቀጥዕ ድያ ወላ ወስል? ወስል። ወስል። ማሻኣላህ፣ ሰሒሕ፣ ኩሉ ሰሒሕ፣ ጽቡቕ፣ ኩሉ ወስል፣ ወስል። እቲ ቀጥዕ ፈሊጥና ኣለና። ኣወለን እቲ ቀጥዕ ሃምዛ ኣለዎ፣ ዋድሕ እዩ። እቲ ካልኣይ ድማ እቲ ወስል ወላ ኣብ መንጎ ክልተ ዘረባ መጺኡ ኣይወድቕን እዩ። ናዕቡዱ ወኢያካ እዩ ንብል ኣለና። ኣብዚ ግን ማሊኪ የውሚ ዲን ካብ ሚም ናብ ዳል ከይድና። የውሚ ኣዲን ኣይበልናን፣ የውሚ ዲን። ዛትስ ዋይ ወስል ትኸውን። እቲኣ ወስል ኣብ መጀመርያ ኢና ነድምጻ። ከምዚ ሕጂ ኣልሓምዱ፣ ኣልሓምዱሊላሂ ረቢል ዓለሚን። ካብ ባእ ናብ ላም ከይደ፣ ረቢል፣ ረቢ ኣልዓለሚን ኣይበልኩን። ኣብዚ ግን መጀመርያ ስለ ዝኾነት ኣራሕማኒ ራሒም ወስል። ማሻኣላህ። በስ ሙራጃዓ ነቲ ዝሓለፈ ማለት እዩ። التدريب 19، فهم المسموع. فهم المسموع እንታይ? እቲ ዝሰማዕናዮ ምርዳእ፣ ኮምፕርሀንድ። فهم المسموع፣ መስሙዕ ዝተሰምዐ ዘረባ ምርዳእ። ثم أجب. استمع ማለት ጽን ኢልካ ስማዕ፣ ዳሕራይ መልሲ ሃብ ወይ መልሲ ሃቢ። استمع ثم أجب ወይ أجبي. قرأ الفاتحة والتشهد. ፋቲሓ ወተሸሁድ ኣንቢቡ። قرأ الفاتحة والتشهد. እቲ መልሲ ሕጂ እንታይ እዩ? قرأ الفاتحة والسورة ولا قرأ السورة والتشهد؟ تفضل. ኦኬ፣ እዚኣ ካብዘን ሰለስተ እዛ ካልኣይቲ ማለት እዩ። قرأ الفاتحة والسورة እዚኣ ሳሕ። ኣይዋ፣ እዚኣ ካልኦት ግን ጌጋ ማለት እዩ። ኣይዋ፣ እዚኣ ሳሕ። ለኣኑ ፋቲሓ፣ ድሕሪ ፋቲሓ ሱራ ኢኻ ተንብብ እምበር ፋቲሓ ድሕሪኡ ጥር ኢልካ ተሸሁድ ኣይትኸይድን ኢኻ። ኣይዋ፣ ሰሒሕ። قرأ الفاتحة والسورة. ኣብዚ ኸ نعم كبر الأب بعد الأبناء. نعم كبر ኣቡ بعد الأبناء ኣይትኸውንን እያ እዚኣ። እወ፣ ከበረ፣ ንሱ ከበረ ድሕሪኦም ተክቢር ገይሩ። እቲ ኣቦ ድሕሪ ደቁ ተክቢር ገይሩ። مع إنه ኢማም እዩ ዘሎ። ኢማም እዩ ዘሎ፣ ይከውን እዩ፣ ጌጋ እዩ። ኣይከውንን እዩ። እወ። لا، كبر الأبناء بعد الأب። እዚኣ ጽብቕቲ። እወ። نعم، كبر الأبناء بعد الأب። እወ፣ እዚኣ ሳልሰይቲ እያ እምበር፣ እታ ካልኣይቲ ላ ትብለና ኣላ፣ ኣይ፣ ከምኡ ይገበሩ። ኣይዋ። መን ዓይነት እያ እዚኣ ሕጂ ኮሬክት? ኮሬክት፣ እታ ሳልሰይቲ። ሳልሰይቲ፣ ኣይዋ። ራኢኻ፣ ያኒ፣ ጽን ኢልካ ስማዕ፣ ዳሕራይ መልሲ ሃብ ማለት እዩ። ዛትስ ዋይ እቲ ኮንፊውዝ። ኣይዋ፣ እዚኣ ሕጂ፣ እዚኣ ጌጋ እያ። እዚኣ እያ ሳሕ። مش كده؟ እወ። ኦኬ። طيب، تفضل. መን? الآب أقام الصلاة. ኣቡ ወሊድ፣ ኣ ክትብል እንከለኻ እዚኣ ኣሌፍ 1 ሰከንድ። لأنه ኣቡ እንተ ኢልካ እዚኣ ነዋሕ ኣብ ትገብራ ኣለኻ። ኣቡ። الآب. الأب. الأب. أيوة. على طول من الهمزة للباء. الأب. أوكي. الأب أقام الصلاة. أيوة. بكر أقام الصلاة. أيوة. سعيد أقام الصلاة. أيوة. ካብቲ ደርስ እንታይ ንዝክር? الأب ሕጂ እዚአን ሰለስተ፣ ሓደ الأب أقام الصلاة። መን እቲ ኢቃማ ዝገበረ? الأب. الأب أقام الصلاة. بكر أقام الصلاة. በስ እዚ ማሽ፣ ባይ ዘ ወይ ብዙሕ ጌጋ ኣይኮነን። ሙምኪን በክር ክኸውን ይኽእል፣ ሙምኪን ስዒድ። ኩለን በስ እዚኣ ሓደ እየን ክልቲአን። الأب፣ بكر ይብል ኣሎ፣ سعيد። ኣብቲ ጁምላ፣ ኣብቲ ደርስ ቀደም ዝወሰድናዮ፣ ኣዛ ኣቦ ኢማም ኮይኑ፣ መን ኢቃማ ገይሩ? الأبناء بكر. بكر. أوكي، خلاص، بكر ንበሎ። لأنه بكر أقام الصلاة. أقام الصلاة. أوكي. طيب. Next. Next، أربعة. صلت الأسرة ثلاث ركعات. صلت الأسرة أربع ركعات. ركعات. قرأت الأسرة سورة قصيرة. ሳልሰይቲ ክትከውን ትኽእል እያ። قرأت الأسرة سورة قصيرة. طيب، ماشي. أوكي، ሕጂ ማሻኣላህ፣ እዚኣ قرأت ስኩን፣ ብስኩን መጺኣ። እዚኣ ንምንታይ ብከስራ መጺኣ? ሰለቲ፣ ሰለቲ። ንምንታይ ከምዚኣ ዘይኮነት? ንምንታይ ሰለት ዘይኮነት? ንምንታይ ሰለቲ ኮይና? እዚኣ قرأت ብስኩን ኣላ። قرأت። ጽቡቕ። قرأت። لأنه أسرة እንሀለ أسرة። أسرة ኣብዚ أسرة ስለ ዝኾነት قرأت መጺኣ። ኣብዚ ኸ ንምንታይ ሰለቲ ኢልና? ሰለቲ። ንምንታይ ሰለቲ? ንምንታይ ሰለት ዘይበልና? እዚኣ ቀዳመይትን ካልኣይትን። እዚ ሕጂ እቲ ቀደም ዝወሰድናዮ ሕጊ ቢዳያ ምስ ጀመርና። I think እሙ ሓቢባ ትዝክሮ እያ። ኣነ ግን እታ መጀመርያ ምበልኩ እታ መልሲ። ከምቲ ኣብቲ ክስታይ ዘንበብናዮ ተኾይኑ፣ መቕሪብ እዮም ሰጊዶም ነይሮም፣ ሓቀይ? ኣሃ፣ መቕሪብ እዮም ሰጊዶም። صلت الأسرة ثلاث ركعات. طيب، እዚኣ ጌጋ ንገብራ። ኣቡ ወሊድ፣ بعد إذنك. ኣነ ባዕለይ ኣይዝክር። እንታይ ክንብል ተኾይንና፣ ካብቲ ቅድሚ ሕጂ ደርሲ ዝወሰድናዮ ተኾይና፣ ናይ መቕሪብ እዮም ሰጊዶም። ኣይዋ፣ ኣይዋ፣ صحيح. ثلاث ركعات. طيب፣ ኣብዚ ኸ ሰለት፣ ንምንታይ ሰለቲ ኮይና ኣብዚ? ንምንታይ ሰለት ዘይኮነት? ንምንታይ ከስራ መጽያ ኣብዚ? ንምንታይ ኣብዚ ከስራ ገይርዋ? ሰለቲ፣ ሰለቲ። ንምንታይ ሰለቲ፣ ሰለቲ ኢሉ? ንምንታይ ሰለት ዘይኮነት? ንምንታይ ከስራ ሂብና ኣብዚ? መን ይዝክር ካብቲ ዝወሰድናዮ? እቲ ኢጃባ ንምንታይ ሰለት ከምዚ ቀረኣት ዘይመጸ? ንምንታይ ሰለቲ? ነዚኣ ስኩን ዝነበረት ሰለት። ቀዳማይ ነገር ሰላ፣ ሰላ ንሓደ እዩ። ሰላ ንሓደ ወዲ ወይ ንሓደ። እንተ ደኣ ጓል ኮይና ታእ ስኩን ሰለት። ከምዚ ቃላ ሕጂ። ቃላ እንተ ኢለ ሓደ ኢሉ፣ ዳሕራይ እንተ ደኣ ጓል ኢላ ወይ እንተ ደኣ ክብል ኮይነ ቃለት ክብል እየ። ቃለት። ኦኬ፣ ኣነ ኡሱረት ፋሚሊ ስለ ዝኾነት። ኦኬ፣ ፋሚሊ ኡስራ ሙአነስ ስለ ዝኾነት እያ። ግን ንምንታይ ብከስራ መፅያ? ንምንታይ ብስኩን ዘይመፀት? እቲ ሕቶ ናተይ። ኣል ስለ ዘላ ቅድሕሪኣ። ኣይዋ፣ ንሕና ዝክሩ እንተኮይንኩም ኢልና እንተ ደኣ ኣብዚ ሕጂ እዚ እንታይ ኣሎ ኣብዚ? ኣለፍ እንታይ እዩ እዚ? እዚ እንታይ ዓይነት ኣለፍ እዩ እዚ? ቀጥዕ ድዩ ወላ ወስል? ወስል። ወስል። ወስል እዩ። ወስል ድማ ኣብ መንጎ ክልተ ዘረባ እንተመፅዩ፣ በዚ ፍዕል ኣሎ፣ በዚ ሽም ኣሎ። ኣብ መንጎ ክልተ እንተ ደኣ መፅዩ እዚ ወስል፣ እዚ ወስል እዚ ተማማን ኢግኖር ንገብሮ፣ ኣይነንብቦ ኢና እዚ ወስል። ንምንታይ? ኣብ መንጎ ክልተ መፅዩ። ክልተ ስኩን ስለ ዝኾነ። ኣብዚ ድማ ስኩን ኣሎ። ኣይዋ፣ እዚኣ ከይትርስዑ። እዚኣ ስኩን፣ እዚኣ ስኩን ስለ ዝኾነት፣ ጥቓን ጥቓን ስኩን ምስ ስኩን እንተኾይና፣ እቲኣ ሓንቲ ከስራ ትኸውን። በስ እዚኣ ከይትርስዑ። ሰለቲል ንብል ዘለና ነዚኣ ቲ ናብዚኣ ክንነጥር። ሰለቲል፣ ለኣኑ ሰለት እንተኾይና፣ ስኩን ገይረ ሰለት እንተኾይና፣ ናይ ግድን ነዚኣ ኣለፍ ከድምፃ እየ። ለኣኑ ስኩን ምስ ስኩን ስለ ዝኾነ ኣ ክብል እየ። ነዚኣ ኣለፍ ከይድምፅ ኢለ ቲ ዝገበርኩዋ። ሰለቲል ኡስረቱ። ለኣኑ ሰለቲል ኡስረቱ። ነዚኣ ኣለፍ ኢግኖር ገብራ ኣለኹ። በስ እዚኣ ከስራ ስለ ኣብዚ ኸ ጌጋ ኣሎ ዶ ወላ የለን? ቀረኣት ኣልኡስረቱ። ቀረኣት ኣብቲ ጸሓሕፋ። ጌጋ ኣሎ። ኣሎ። ዓለይኪ ኑር። እንታይ እያ እቲኣ ጌጋ? እቲኣ ታእ ስኩን ኣላታ፣ እታ ላም ከኣ ስኩን ስለ ዘላታ፣ ወይ ክንቅይራ ኣለና ቀራኣቲ፣ ኣይዋ። ወይ ድማኒ ቀራኣት ተልና ድማ እታ ኣ ክንብል ኢና። ሃምዘተል ወስል ኣሊፍ ከነድምፅ ኣለና። ኣይዋ። ኣሊፍ ወስል። ዓለይኪ ኑር። በስ፣ ጀዛኪላህ ኸይር። ማሻኣላህ። السؤال الخامس، سورة الفاتحة. قراءة التشهد. سورة الفاتحة. قرأ التشهد. أيوة، قرأ التشهد. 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 سورة قصيرة. سورة قصيرة، أيوة. سورة قصيرة. እንታይ ትመጽእ ሕጂ? ሱረት الفاتحة ምስ ኣንበበ ተሻሁድ ድዩ ዝገብር ወላ ሱራ ቀሲራ? سورة قصيرة. ኣይዋ፣ እዚኣ ትመርጺ። እንታይ ንብል ሕጂ? ሱረት الفاتحة ኣንቢቡ፣ እዚኣ ባይ ዘ ወይ እቲኣ ቀዳመይቲ እያ። ሱረት الفاتحة قرأ التشهد ولا سورة قصيرة؟ سورة قصيرة. طيب. بعد التشهد. أيوة. الستة في الركعة الأولى والثانية. في الركعة الأولى والثانية. قرأ سورة الفاتحة وسورة قصيرة في الركعة الأولى والثانية دي، ولا في ركعة واحدة هي الأولى؟ في الركعة الأولى والثانية. أيوة. ኣብ ቀዳመይትን ኣብ ካልኣይትን እቲ ሱራን፣ ተሻሁድን ሱራን፣ I mean፣ ፋቲሓን ሱራን ዘንብብ፣ مش في ركعة واحدة. الأب صلى أمام الأبناء. صح. ወይ ከዓ ንቕድም ኩለን ክንሰምዐን። أيوة. البكر صلى أمام الأبناء. الأب صلى وراء الأبناء. أمام ብቕድሚት እንድዩ? እዎ፣ ብቕድሚት እዎ። እዎ፣ እሞ ቀዳመይቲ ይብል ኣነ። الأب صلى أمام الأبناء. طيب، ثمانية. ኦኬ። بعد أن قرأ الفاتحة جهرا. بعد أن قرأ التشهد جهرا. بعد أن قرأ الفاتحة جهرا، بعد أن قرأ التشهد جهرا. بعد أن قرأ التشهد سرا. سرا. ኦኬ፣ ድሕሪ ቀዳመይቲ ወይ ከዓ ሳልሰይቲ። ተሻሁድ ቀስ ኢልና ኢና ንብሎ سرا. أيوة. بعد أن قرأ الفاتحة جهرا، ድሕሪ ፋቲሓ جهرا ምንባቡ እንታይ ኣንቢቡ? ቀሲረ ዝኾነ ሱራ፣ ንእሽተይ ሱራ። ኣብ የላን ኣብዚ ግን بعد أن قرأ التشهد. እዎ። ግን እሞ ልክዕ ደይኮነን፣ ሱረት الفاتحة جهرا ክንቀርኣ ንኽእል ኢና። ወድሕሪኡ ኸ እንታይ ገይሩ? ድሕሪ እቲ ፋቲሓ جهرا ምስ ኣንበበ እንታይ ገይሩ? هل تشهد جهرا ገይርዎ ዶ ወላ تشهد سرا ገይርዎ? እንታይ እቲኣ ጅምላ ካብዚኣ? تشهد سرا. تشهد سرا. أوكي، شكرا. ንሱ እንታይ እቲ ነቲ ደርስ ዝወሰድናዮ ድብልቕልቕ የብሎ፣ ተረዲእናዮ ወላ ኣይተረዳእናዮ ንፈልጥ። الأمين الأغر، فأهل الوفاء كلون السحاب وحسن الربيع وماء المطر. مقامهم فوق رأس الجبال وفوق الروابي وعند القمر. ويا من تحب غياب الوفاء، رأيتك تهوى غياب البصر. وكم قائل قد أضعت حياتي وفيا لأجل هناء البشر. أقول له أفلح الأوفياء، وحسب الوفاء يطيل العمر. هنيئا لمن أخلص الحب عمرا، وسحقا لذاك الذي قد غدر. هنيئا لمن أخلص الحب عمرا، وسحقا لذاك الذي قد غدر. أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب.